ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 61 ክፋል። ኣዒንቱ ንኣሞ ኣብ ምርካብ ጸመደን። ኣይጸንሐን ምስ ረኣያ ናብኣ ቀረበን ትሕት ኢሉ ብኣኽብሮት ተዛረባን። ሚስ ሚለር፣ ሚስተር ሮበርት ኣብዚ ከባቢ ከም ዘለኺ ምስ ፈለጠ፣ ድሕሪ ምርኢት ብሓደ ንኽትድረሩ ዕድመ ኣቕሪብልኪ ኣሎ። ይጥዕመኪ ዶ ይኸውን? ወላ ደኣ እቲ ተዋሳኣይ ንቓላት ሉክ ኣይስማዓዮ። ማዕረ ክንድኡ ሉክ ብኣክብሮትን ትሕትናን ንኣማ ክሳብ ዝተዛረባ ኣገዳሲት ሰብ ምዃና ኣይሰሓቶን። ምስ ኣካየዲ ስራሕ ኮላይዶስኮፕ ኤሪክ ሮበርት ዶ ደኣ ሕቡእ ርክብ ሃልይዋ ኮይኑ? ብውሽጡ ሓሰበ። ስለምንታይ ሉክ ከምኡ ገይሩ? ኣማ ዘይትርድኦ ኣይኮነትን። ኤሪክ ካብዚ መዋጥር ንኸውፅኣ ከም ዝለኣኾ ርግጸኛ እያ። ክምስ እናበለት ብዘይ ስክፍታ ንሉክ መለሰትሉ። ደስ እናበለኒ ኸኣ እምበር ንዕድመ ሚስተር ሮበርት ክቕበሎ እየ። ክሳብ ተራኺብና ዘመስግኖ ሰላም በለለይ። ሉክ ዝኾነ ተወሳኺ ዘረባ ኣይወሰኸን። ብኽምስትኡ ተሰኒዩ ካብቲ ክፍሊ ወፀ። ድሕሪ ምውፅኡ ፍርሒ ዝተሓወሶ ድምፂ ተሰምዐ። እዚ ሕጂ መጺኡ ዝጸንሐ ሰብ ተሓጋጋዚ ናይ ኣካየዲ ስራሕ ኮላይዶስኮፕ ኤሪክ ሮበርት ዶ ኣይኮነን እዩ? ሉክ ተሓጋጋዚ ኤሪክ እዩ። እሞ ኸ ደኣ ኣማ መን እያ? እቲ ተዋሳኣይ ሓደ ዘሰንብድ ሓቂ ዝተረድአ ኮይኑ ምስ ተሰምዖ ንቓላቱ ኣብ ጠልጠል ገደፎም። መሊሱ እቲ ዘይቅየር ርግኣት ኣማ ምስ ረኣየ ኣብ ኣዕጽምቱ ዛሕሊ ዝሕው ዝበሎ ኮይኑ ተሰምዖ። ሞርጋን ኣማ ምስ ኮላይዶስኮፕ ዝኾነ ዓይነት ርክብ ከም ዘለዋ እንተዝፈልጥ ነይሩ ፈጺሙ እዩ ኣብ ልዕሊኣ ጸቕጢ ክፈጥር ኢሉ ዘይምሓሰቦ። እንተ ደኣ ንኤሪክ ቆጢዐዮ ብውሽጡ ሓሰበ። ድሕሪ ደጊም ፈጺሙ እዩ ከም ቀንዲ ተዋሳኢ ኮይነ ንኽሰርሕ ዕድል ዘይክህልወኒ። እዚ እቲ ዘይምነዮ ሓደጋ እዩ። ኣብ ግንባሩ ረሃጽ ከብለጭልጩ ጀመሩ። ጸኒሑ ነዞም ሓሳባት ምስ ኣሰላሰሎም ነቲ ኣብ ቅልጽሙ ዝነበረ ኢድ ጓል ሓፍቱ ኣልጊሱ ናብ ኣማ ቀሪቡ ሰላም ንኽብላ ፍርሒ ሓዊሱ ኢዱ ሰደደላ። ኣማ፣ ኣቐዲመ ኮነ ኢለ ብዘይፍላጥ ለኺፈኪ እሞ ይቕረ ግበርለይ። ምስ ኤሪክ ጥቡቕ ርክብ ዘለካ ኣይመሰለንን። እንታይ ኢልካኒ? ሓተተቶ። እቲ እኮ ከም ገባርን ሓዳግን ክጓዝም ዝጸንሐ ተዋሳኣይ ሃንደበት ትሑትን ምእዙዝን እዩ ተቐይርዋ። ኣማ ብውሽጣ ሓሰበት። ናይ ብሓቂ ከም ዝተጋገየ ድዩ ኣሚኑ? ኤሪኣድኒ ብሕርቃን ዝኣክል ተቖጥዐት። ኣማ ምስ ከምዚኦም ዝበሉ ኣዝዮም ሓያላት ሰባት ርክብ ክህልዋ ይኽእል እዩ ዝብል ግምት ኣይነበራን። እሞ ኸኣ እቲ ዘቖጥዓ ዘሎ እምነታ ጥቓ ፍርቂ እቲ ሓቂ ዘየለ ክንሱ እዩ። ርክብ ኣማን ኤሪክን ጽቡቕ እዩ ዝብል ግምት የብላን። ጽቡቕ ገይሮም እዮም ዝፋለጡ ዝብል እምነት የብለይን። ሓሰበት። እንተዝህልዎም ንኽንድዚ ዝኣክል ግዜ ኣማ ስሙ ከየልዓለት ስቓይ እምበለትን። ምናልባት ብገለ ኣጋጣሚታት ንእሽቶ ሌላ እዩ ዝህልዎም። ከምቲ ሉክ ዝበሎ ብስራሕ ናብዚ ከባቢ ምስ ተዘዋሩ ብኣጋጣሚ ምስ ረኣይዋ እዮም ዘኪሮማ ዝኾኑ። ትንታነ ኤሪኣድኒ ብኣተሓሳስባኣ ምኽንያታዊ እዩ ዘሎ። እቲ ዕድል ዘይገበረቶ ግን ዛጊት እቲ ሓቂ ተኸዊልዋ ብምህላዉ ዋጋ ከኽፍላ እዩ። ንምንታይ ይቕሬታ ትሓትት ኣለኻ? ዘልዳ ሓተተቶ። ብተግባራ እኳ ኣይተሓጎሰትን። እንታይ ስለ ዝረኣኸላ ኢኻ ነዛ ብዝመጸቶ ዘይትፈልጥ ሞዴል ይቕሬታ ትሓታ ዘለኻ? ዘልዳ፣ ንእሽተይ ኢኺ ዘለኺ። ኣብ ቅድሜኺ ዘሎ ዓመታት ብዙሕ እዩ። ንምንታይ እቲ ናይ መኽፈቲ መደብ ንኣማ ዘይንመልሰላ? ነዚ ዘረባ ዝሰምዐት ኣማ ሰሓቕ መጻ። እቲ መሰረታዊ መርገጺ ደኣ ናበይ ኣበለ? ሓሰበት። ወዮ ደኣ ንሓንቲ ካበይ ዝመጸት ዘይትፍለጥ ሰብ እዚ ዕድል ንኽወሃባ ከም ዘየፍቅዱላ ዶ ክፍክሩ ኣይጸንሑን? ጸገም የለን። ኣማ ተዛረበት። ከምቲ ዝበልኩሞ ኣብዚ ምርኢት ብኣቋራጭ መገዲ እየ ዝሳተፍ ዘለኹ። እቲ ከይፈለጥክዎ ዝጸናሕኩ እዘን ኣብዚ ዝሳተፋ ዘለዋ ሞዴላት ኣብዚ ምርኢት ንኽሳተፋ ብዙሕ መስርሕን ፈተናን ከም ዝሓለፋ እዩ። ብኣጋጣሚ ሓንቲ ካብ መሓዙተይ ኣብዚ ምርኢት ብሞያይ ኣበርክቶ ንኽገብር ምስ ሓተተትኒ፣ ኣነ ኸኣ ዝሕግዛ ዘለኹ መሲልኒ ሕራይ ኢለያ። ኣነ ይገድድ ካባኹም። መን ንመን ደኣሉ ልዕልና ከርእዮ? ብውሽጣ ነዚ ዳሕረዋይ ሓሳብ መላኣቶ። ንነብሶም መን ድዮም ዝሓስብዋ? ኣሕዲጎምኒ ጸኒሖምስ ነገራት ልዕሊ ዓቕሞም ኮይኑ ምስ ተሰምዖም ክመልስሉይ? ሓሳብ ልቦም ብመልሳ ምስ ዘይተስምረሎም ግድን እዩ ጸቕጢ ክስምዖም። ኤሪክ እንታይ ኣጋጢምዎ ምስ ፈለጠ እዩ ክጻወሮ ብዘይምኽኣሉ ኣብ ጉዳያ ጣልቃ ኣትዩ። ስለዚ ማዕረ ክንድኡ ንኤሪክ ገልታዕታዕ ካብ ኣበልዎ ነዞም ሃደድቲ ብቐሊሉ ምሕረት ክትገብረሎም ኣይደለየትን። ግብረ መልሲ ኣማ ዝረኣየ ተዋሳኣይ ብዓይኒ ንዕቀት ከም ዝጠመተቶ ተረድኦ። ስለዚ እታ ተሪፋቶ ዝነበረት ኣማራጺ ውርደት ከይወሰኸ ንዘልዳ ናብ ቦትኦም ሒዝዋ ተመሊሱ ኮፍ ምባል እዩ። ትጽቢት ኤሪኣድኒ ኣማ ነዚ ዕድል ናብ ረብሓኣ ንኸተውዕሎ እዩ ነይሩ። ነቲ መንጢሎማ ዝነበሩ ናይ መክፈቲ መደብ ክትመልሶ። ኤሪኣድኒ እቲ ቀንዲ ምኽንያት ኣማ ክትጭብጦ ኣይትኽእልን እያ። ቀንዲ ምኽንያት ኣማ ብዘየገድስ መበል ክንደይ ተሰሪዓ ናብ መድረኽ ትድይብን እንታይ ዓይነት ክዳን ትኽደንን ኣብ ልዕሊ ሞያኣን ብቕዓታን ገዛእ ርእሳን ዘሕድረላ ፍሉይ ጽልዋ የብሉን። መን ምዃና ኣጥዕያ እያ ትፈልጥ። ዝቕየር ብቕዓት የብላን። ምምጻእ ሉክ ናብቲ መጸበዪ ክፍሊ ነቲ ኣቐዲሙ ዝነበረ መንፈስ ናይ ተጸበይቲ ቀይርዎ እዩ። እቶም ኣቐዲሞም ንኣማ ዘዋርድዋ ዝነበሩ ኣይኮነን ደጊሞም ከዋርድዋ፣ ነዛ ምጥማታ እዮም እኮ ፈሪሖማ። እቲ መጸበዪ ክፍሊ ሃንደበት ህድኣት ዓሰሎ። ኣማ እውን ማዕረ እቲ ክፍሊ ርግኣታ ቀጸለ። ስም ኤሪክ ብምልዓሉ ጥራሕ ኩሎም ኣብ ልዕሊኣ ክብረት ኣርእዮም። ስመይ እዚ ዓይነት ጽልዋ መዓስ ይህልዎ ይኸውን? ብኣግርሞት ሓሰበት። መስርዕ ናይቲ ምርኢት ፋሽን በቲ ዝተቐየሮ ቀጸለ። ዘልዳ ነቲ ናይ መኽፈቲ መደብ ሓዘቶ። እንተኾነ እቲ ሕጉስ ዝነበረ ስምዒታ ተረቢሹ እዩ ዘሎ። ምኽንያቱ ድሒሩ እዩ ንኤሪክን ኮላይዶስኮፕን ለኺፋቶም ከይትኸውን ስክፍታ ሓዲርዋ። ኣማ እዚ ዓይነት ጸቕጢ ንኽትፈጥረላ እያ ነቲ ናይ መኽፈቲ ምርኢት ንኽመልሱላ ምስ ሓተትዋ ኣብያቶም። ኣማ መበል ሳልሰይቲ ተሰርዐት። ንኮላይዶስኮፕ ስለ ዝለኸፍክዎም ሞያይ ኣብ ሓደጋ ኣሎ ማለት ድዩ? ቅድሚ እቲ ምርኢት ምጅማሩ ዘልዳ ንኣኩኣ ሓተተቶ። ኣኩኣ ከይተረፈ ንሕቶኣ ተኣማሚኑ ምምላስ ክስእኖ ምስ ረኣየት ሻቕሎታ መሊሱ ወሰኸ። ኤሪክ እንታይ ይገብር እንታይ ይሓስብ ካብ ንኽትግምቶም ዘሸግሩ ሰባት እዩ። ንነብሰይ ከማን ዝሓዝኩላ የብለይን። ሞርጋን መለሰ። ነዚ ዝሰምዐት ዘልዳ በረድ ተቐየረት። ንኣማ ምልኻፍ ማለትስ ማዕረ ክንድኡ ሓደገኛ እዩ ማለት ድዩ? ተገረመትን መሊሳ ሓተተትን። ሞርጋን ንሕቶኣ ኣይመለሰላን። መጋረጃ ሮያልቲ ሾው ተኸፍተ። ወላ ደኣ ዘልዳ ከም በዓልቲ ዝለዓለ ተመክሮ ነቲ ምርኢት ትምርሓዮ ብጣዕሚ እዩ ጸቕጢ ዝስምዓ ነይሩ። ኣብታ እግራ ኣብ መድረኽ ዘንበረትላ ካልኢት ጸቕጣ መሊሱ ወሰኸ። ኣእጋራ ክትቆጻጸሮም ብዘይምኽኣላ ንኽዳና ረጊጻ ክሳብ ሰንከልከል በለት። ኣብ ከምዚ ዓይነት ወጥሪ ዘለዎ ህሞት ተሸሚማ ኣይትፈልጥን እያ። እቲ ዕድል ዝገበረቶ ሰንከልከል ኢላ ቅድሚ ምውዳቓ እታ ድሕሪኣ ዝነበረት ሞዴል ኣርኪባ ሓዘታ። እንታይ እሞ ወላ ደኣ ኣይትውደቕ እምበር ስምዒታ ተረሚሱ ብሕፍረት ኣብ ትኣትዎ እዩ ጨኒቕዋ። ወላ ደኣ ብዙሕ ግዜ ኣብ ከምዚ ዓይነታት ምርኢታት ዘይትጽቢታዊ ክስተታት ይከሰቱ እምበር፣ እቶም ናይቲ ምርኢት ዳይሬክተርን ዲዛይነርን ብተግባር ዘልዳ ተስፋ ቆረጹ። ነቲ ናይ መኽፈቲ መደብ ካብ ኣማ ካብ ምንጠለቶ፣ ወላ ደኣ ፍሉይ ኣይኹን እምበር፣ ደሓን ዝኾነ ምርኢት ከተርእዩ ነይሩ ትጽቢቶም። ኣብ ሓደ ሕብእ ዝበለ ኩርናዕ ናይቲ ኣዳራሽ፣ ሓደ ሰብኣይ ናብቲ ምርኢት ናይተን ሞዴላት ተገዲሱ ይጥምት ነበረ። ሰበይቱ ናብቲ መድረኽ እናኣተወት እያ። ኤሪኣድኒ ኮፍ መበሊኣ ሒዛ ምስተን ሓደሽቲ ሞዴላት ኮይና ነቲ ዝጀመረ ምርኢት ትሪኦ ነበረት። እተን ቀዳሞት ክልተ ሞዴላት ዘሕፍር ብቕዓት እየን ኣርእየን። እታ ሳልሰይቲ እትስዕበን ሞዴል እታ ነዚ መደብ ክትከፍቶ ተባሂላ ዝነበረት ሞዴል እያ። ኣማ ኣብ ድሕሪ መጋረጃ ናይቲ መድረኽ ከም ኩሉ ግዜ ብዘይ ዝኾነ ስምዒት ርግእቲ ነበረት። እግራ ኣብ መድረኽ ምስ ኣንበረቶ ግን ሃንደበት ካልእ ሰብ ተቐየረት። ብኹሉ መዳያዊ ሞያያ ንናይ ኩሉ ሰብ ኣድህቦ ትሰርቆ። ብኣሳጉማኣ ኣብታ ኣብ ልዕሊ ነብሳን ቅርጻን ዘለዎ ኣመሓዳድራ ኮነ ኣዒንታ ፍልይቲ እያ። ንናይ ፋሽን ሾው ምርኢት ተባሂላ ዝተወለደት እያ ትመስል። ካልእ ክዳን ተኸዲና ኣብ ትምለሰሉ ፍሉይነት ጽባቐ ክትርእየላ እንተዘይኮይኑ ዘኽፍኣላ ኣይትርኢን ኢኻ። ዳይሬክተር ናይቲ ምርኢት ንኣማ ምስ ረኣያ ንተሓጋጋዚቱ ከምተን ካልኦት ካልእ ክዳን ቀይራ ምርኢት ንኽትቅጽል እዩ ሓቢርዋ። ኣማ ኣብ ዘዘርኣየቶ ኣእዳው ተዓዘብቲ ነቲ ኣዳራሽ ብጣቕዒት ኣንጎድጎድዎ። ኣማ ማዕረ ክንድዚ ንፍዕቲ እያ? ኤሪኣድና ሓሰበት። ከመይ ዝብልዋ መሕረቕ እያ። ወላ ደኣ ክንድቲ ዝነኣሰ ከተነኣእሳ ትድለ እንተኾነ፣ ብቕዓታ ምስ ደሓን ዝኾነ ደረጃ ዘለወን ሞዴል ከም ዘቑጽራ ንዓይና ክትክሕዶ ኣይከኣለትን። ንባዕላ ዘልዳ ምስ ደረጃ A ዘለወን ሞዴል እያ ትቑጸር። እቲ ፍሉይነት ኣማ ግን ከምልጣ ኣይከኣለን። ብዝያዳ እቲ ሓደ ኣካል ክልተ መንፈስ ዘለዎ ዝመስል ጠባያ። ቅድሚ ናብ መድረኽ ምምጽኣ ዝነበረ ደረቕ መንፈስን ኣብ መድረኽ ተንጸባርቖ ዘላ ኣዝዩ ዝተፈለየ ካልእ መንፈስን እዩ። ብምንቅስቓሳታ ናብ ተዓዘብቲ ዝደለየቶ መልእኽቲ ንኸተሕልፍ ዘጸግማ ኣይኮነን። ኣብ መድረኽ ንዝረኣያ ሰብ ስማ እንክዝክሮ ግድን እዮም ወቓሕ ዝብልዎ ፍሉይነታ ክህልውዎ። ኣዒንቲ ኤሪክ ካብታ ኣማ ናብ መድረኽ ዝኣተወትላ ካልኢት ካብ ኣማ ኣይተላዕላን። ወላ ንኻልኢት እዩ ብዝኾነ ምኽንያት ናብ ካልእ ዘይጠመተ። ዕላማኣ ንኽትበጽሖ ከምዚኦም ዝበሉ ውሑዳት መድረኽ ከም ዘድልይዋ ይፈልጥ እዩ። ኣማ ምርኢታ እናዛዘመት ኣዒንታ ናብቲ ጸልማት ኩርናዕ ናይቲ ኣዳራሽ ጠመተትን ንኤሪክ በይኑ ኮፍ ኢሉ ረኣየቶን። ሃንደበት ምዉቕ መንፈስ ናብ ኣካላታ ተዘርዩ ደስታ ኣፍሰሰላ። እተን ዝበዝሓ ሞዴላት ኣብቲ ምርኢት ጉበአን ኣማሊአን እየን። ናይ ኣማ ግን ፍልይ ዝበለ ጽልዋ እዩ ነይርዎ። ኣብዚ ናይ ሞዴል ኢንዳስትሪ ሓድሽ ሓሳብ ዘተኣታተወት ኮይኑ ተሰምዖም። ኣብ ልዕሊ እቲ ዝጸንሐ ልምዲ ሰውራ ኣተኣታትያ። ኩሉ ግዜ እተን ንናይ ፋሽን ምርኢት መሪሐን ዝኸፍትኦ ሞዴላት እተን ዝበለጻ ወይ ፍሉያት ማለት ዘይምዃነን እዩ። እኳ ደኣ ሓደ ሓደ ግዜ እተን ዝሓመቐ ክኾና ይኽእላ እየን። ከምኡ እውን እተን መሪሐን ዝኸፍትኦ ሕማቕ ስለ ዘርኣያ እቲ ዝተረፈ መደብ ዝኸፍአ ክኸውን እዩ ማለት ኣይኮነን። ስለዚ ተዓዘብቲ ክሳብ መደብ ዝውዳእ ብዓቕሊ ክጽበዩ ኣለዎም። እቲ ናይቲ ምርኢት ዳይሬክተር ካብታ ኣማ ኣብ መድረኽ ዝተሰቐለትላ ደቂቕ ኣትሒዙ ሙሉእ ኣድህቦ ገይሩ እዩ ዝከታተላ ነይሩ። እንታይ ዓይነት ክዳን ትቕይር ብዘየገድስ ቀልጢፋ እያ ነቲ ቅዲ ትርዕሞ። ንኹለን ክዳን ኣብ ነብሳ ምቹእነት ፈጢራ ሰሓብነት ክትፈጥረሉ እዩ ርእይዋ። ነታ ንእሽቶ ናይታ ክዳን ሰሓብነት ከይተረፈ መዝሚዛ እያ ከም ትንጸባረቕ ትገብራ። ከመይ ገይራ ትኽእሎ ኣላ? ተገረመ። ሓቃ እንድያ ዲኣ ቻርሎት ኣብ ልዕሊኣ እምነት ከተሕድር። እታ ኣብ ናይ ተዓዘብቲ ቦታ ኮይና ትሪኣ ዝነበረት ኤሪኣድኒ ብቕዓት ኣማ ምስ ረኣየቶ እቲ ናይ ንዕቐት መንፈሳ ኣይነፈሰላን። ክንዲ ዝነፍዐ ትንፋዕ ኣማ ትበሃል ሰብ ፈጺማ እያ ድርኩኪት ኤች ወለድ ዘይትረግጾ። ብውሽጣ ተሓስቦ ዝነበረት እዩ። ብሳላ እቲ ዘርኣየቶ ብቕዓት ኣብ ልዕሊ ብዙሓት ትካላትን ጸለውቲ ሰባትን ተምሳጥ ብምሕዳራ ኣብ መጻኢ ብዙሕ ናይ ፋሽናት ምርኢት ጠለብ ከም ዝመጻ ርዱእ እዩ። ብሰንኪ ህላወ ኣማ ናይተን ካልኦት ሞዴላት ብቕዓት ናብ ወላ ሓንቲ እዩ ተቐይሩ። ኩሉ እቲ ኣብታ ምሸት ዝነበረ ኣድህቦ ኣማ እያ ገፊጣቶ። ዳይሬክተር ናይቲ ምርኢት ቤሪ ኣማ ናብቲ መድረኽ ኣብ ዘዝመጸቶ ይሓልም ከይህሉ ደጋጊሙ እዩ ዘረጋግጽ ነይሩ። ከምኣ ዝበላ ብሱላት ሞዴላት ብዙሕ ኣየጋጥማኻን እየን። ምንቅስቓሳታን ቅርጻን ኣለባብስኣን ጥራሕ ኣይኮኑን ጥርዚ ብቕዓት ዘለዎም። ኣብ ነብሰ ምልላይን ዘተን ዘርኣያቶ ልዝበትን ላዛን ኣዝዮም እዮም መሰጥቲ። ብኹሉ ሙላ ጎይታ ናይ ፋሽን ኮይና እያ ተሰሚዓቶ። ኣብ መንጎ ተምሳጡ ንበይኑ ድዩ ኣግርሞቱ ምውዳእ ኣብይዎ ንኸረጋግጽ ክሳዱ ጠውዩ ንኣጋይሹ ሓደ ብሓደ ጠመቶም። ኣዒንቱ ካብ ናብ እናጠመታ ሃንደበት ሓደ ዘይተጸበዮን ዘይተለመደን ጋሻ ኣብ መንጎ ኣጋይሹ ረኣየ። ኣዒንቲ እቲ ጋሻ ከም ኣሞራ ናብ ሓደ ሸነኽ ናብ ኣማ ጥራሕ እየን ብንቑሓተን ኣተኲረን ዝጥምታ ነይረን። ሓደ ወዲ ተባዕታይ ኣብ ኣጠማምትኡ እንታይ ዓይነት ስምዒታት ሓዲርዎ ኣሎ ብቐሊሉ ክርድኦ ዝኽእል እዩ። ህንጡይነት ናይ ምክልኻልን ዋንነትን ስምዒት ነይርዎም። እዚ ደኣ ኤሪክ ሮበርት ዶ ኣይኮነን እዩ? ቤሪ ሓሰበ። ኣካየዲ ስራሕ ናይ ኮላይዶስኮፕ ናብ ሪያሊቲ ሾው መጺኡ? ወላ ደኣ ኣብቲ መጸበዪ ክፍሊ ዝነበሩ ብዛዕባ ናይ ኤሪክን ኣማን ርክብ ትሒምሒም ይበሉ፣ ብዓይኖም ዘረጋገጽዎ ግን ኣይነበሮምን። እዚ ዳይሬክተር ተሳታፊ ናይ ትሒም ትሒም እዩ ነይሩ። ኣብዚ ምርኢት ንኤሪክ ብዓይኑ ምስ ረኣዮ ግን ሰንበደን ሻቑሎት ሓደሮን። እንተ ደኣ ኣማ እንታይ ከም ዘጋጠማ ኤሪክ ቁጽር ኣቢላ ነጊራቶ፣ እንታይ ዓይነት ውሳነ ክውስን ይኽእል እንድዒ? ብኣግርሞት ሓሰበ። ግን ከኣ ምናልባት ነገራት የተዓባብዮም ከይህሉ። ርክብ ኣማን ኮላይዶስኮፕን ከምቲ ዝግምቶ ዘለኹ እንተዝኸውን ነይሩ፣ ቀደም ዶ ናብ ሓንቲ ኮኸብ ተቐይራ ምሃለወት ሓቀይ? እዋእ፣ ንኣጠማምታ ኤሪክ ከ ደኣ እሞ እንታይ ኢለ ከመኽንየሉ? ነገራት ሕውስውስ በልዎ። ቤሪ ኣብ ሓሳብ ከሎ ሃንደበት ምስ ኤሪክ ዓይኒ ንዓይኒ ከም ተጋጨዉ ተረድኦ። ቤሪ ከይተረድኦ ዝመጸሉ ዘረባ ንኽዛረብ ከናፍሩ ኣብ ምንቅስቓሶም ኤሪክ ክምስ እናበለ ኣመልካቲቱ ኣጻብዕቱ ኣብ ልዕሊ ከናፍሩ ሰቒሉ ሱቕ ንኽብል ምልክት ገበረሉ። ዳይሬክተር እንታይ እዩ ዘጋጥም ዘሎ ተሓዋዊስዎ ርእሱ ነቕኒቑ ንትእዛዝ ኤሪክ ተቐበሎ። ምርኢት ምስ ተወድአ እቲ ዲዛይነር መታን ንተዓዘብቲ ከመስግን ነተን ሞዴላት ሒዝወን ናብ መድረኽ ኣተወ። ዳርጋ እቲ ኩሉ ዝተሰምዐ ጣቕዒት ንኣማ እዩ ነይሩ። ስለምንታይ ሕቶ ዘድልዮ ኣይኮነን። እተን ብብቕዓታ ተጠራጢረን ዝነበራ ሞዴላት ኣፈን ከም ዝሕዛ ጌራተን እያ። እቲ መኽፈቲ ንሳ ድያ መሪሓቶ ዘገድሳ ኣይኮነን። ብመስርሕ ድያ መጺኣ ወላስ ብኣቋራጭ ንዓኣ ፍልልይ የብሉን። ምናልባት እውን እቲ ምርኢት ኣብ ደገ እንተዝኸውን ጸቕጢ ዝፈጥረላ ኣይትመስልን። ብቕዓታ መእመኒ እዩ። ድሕሪ መደብ ምውድኡ ኤሪክ ዳርጋ ዝኾነ ሰብ ከይረኣዮ ካብቲ ኣዳራሽ ሞሊቑ ወጸ። ከም ሓቂ ንህላውነቱ ዝፈልጥ እውን ዳርጋ ኣይነበረን። ምስ ወጸ ናብ መዐሸጊ መኻይን ከይዱ ናብ መኪንኡ ተሰቕለ። ኣብ ናይ ኣውቲስታ ቦታ ሉክ ክጽበዮ እዩ ጸኒሑ። ኣይጸንሐን። ኣብ ዳሕረዋይ ኮፍ መበሊ ኮፍ ኣበሃህልኡ ኣጠዓዒሙ፣ ዓይኑ ዓሚቱ ኣማ ቀያይራ ክሳብ ትመጾ ክጽበ ጀመረ። እንተኾነ ዕድል ኣይገበረን። ኣዒንቱ ንደቂቕ ከይተዓመታ ፔትሮ መኪንኡ ተዃሕኩሐ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።